سلامن ጥዕናን ንኹልኹም ተኸታተልተይ ይኹን እንዳበልኩ ናብ ናይ ለማዓንቲ መደበይ ከኣቱ ኣብ ናይ ለማዓንቲ መደበይ ከምቲ ልሙድ ንዓኹም ንተኸታተልተይ የምህርዩ ኢለ ዝሓሰብክዎ መደብ ሒዘልኩም መፅእ ኣለኹ። ናይ ለማዓንቲ መደበይ ዘልዕሎ ጥኑሳት ጾታዊ ርክብ ክፍጽማ ይኽእላ ዶ ጥቕምን ጉድኣትን ከ ኣለዎ ዶ ዝብል ሓሳባት ርኢና መልሲ ክንህበሉ ኢና። ጥንስቲ ጾታዊ ርክብ ምፍጻም ደው ክተብል ዘለዋ መዓልቲ ኸ መዓዝ እዩ ዝብል ሓሳብ እውን ክንርኢና። እስካብ ናይ መደበይ ፍጻመ ሓቢርኩም ንጽንሑ። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ሓንቲ ሻዕ ብምንካን ዝተፈላለዩ ናይ ጾታዊ ርክብ ናይ ጥዕና ከምኡውን ናይ ሓዳርን ናይ ፍቕርን ህይወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑ ብኽብሪ ንሓትት። መደብና ናብ ብዙሓት በፂሑ ትምህርቲ ንኽወስድሉ ላይክ ጌርኩም ጀምርዎ። ስድራን ዝኾንኩምኒ እንዳመስገንኩ ናብ መደበይ ክምለስ ፈለማ ንሪኦ ጥኑሳት ጾታዊ ርክብ ክፍጽማ ይኽእላ ዶ ዝብል ሕቶ ንሪኢና። ነዚ መልሱ ድማ እወ ክፍጽማ ይኽእላ እየን ዝብል እዩ። ጾታዊ ርክብ ምፍጻማ ነቲ ውላድን ነዲኡን ይጎድእ ዶ ዝብል ሕቶ ክንርኢ እንተለና ድማ ኣይጎድእን ዝብል እዩ መልሱ ዝኸውን። ይጎድእ እዩ ኢሎም ዝሓስቡ ሰባት ኣለዉ። እዚ ድማ ናይ ደቂ ኣንስትዮ ኣናቶሚ ዘይምርድኦም እዩ። ማህፀንን ብልዕትን ሓደ ዝመስሎም ሰባት ኣለዉ። ጾታዊ ርክብ ዝፍጸም ኣብ ብልዕቲ ጥራሕ እዩ። ስለዝኾነ ድማ ጾታዊ ርክብ ምፍጻምክን ምስቲ ጥንሲ ዘተሓዞ ምንም ነገር የለን። ካብዚ ብተወሳኺ ድማ ቀፂለ ዝሕብረልኩም ነገራት ነቲ ጥንሲ ካብ ናይ ጾታዊ ርክብ ጉድኣት ይከላኸሎ እዩ። እቲ ቀዳማይ ንሪኦ ንማህፀን ከቢቦም ዝሓዝዎ ኣዕፅምቲ ኣለዉ። ኣብ መበል ካልኣይ ዘሎ ድማ ንማህፀን ከቢቦም ዝሓዝዎ ጭዋዳታት ኣለዉ። ኣብ መበል ሳልሳይ ንሪኦም ድማ በሪ ማህፀን ኣሎ። እዚ እውን ነቲ ጥንሲ ይከላኸሎ እዩ። ኣብ መበል ራብዓይ ንሪኦ ድማ ሽል ንብሎ እዩ። ነቲ ጥንሲ እዚ እውን ይከላኸሎ እዩ። ስለዝኾነ እዞም ኣርባዕተ ነገራት ነቲ ጥንሲ ዝከላኸልዎ እዮም። ስለዝኾነ ኣብ እዋን ጥንሲ ጾታዊ ርክብ ምፍጻም ምንም ፀገም የብሉን። ሓደ ሓደ መጽናዕትታት ከም ዝሕብርዎ 80% ደቂ ተባዕትዮ ምስ ጥንስቲ ጾታዊ ርክብ ክፍጽሙ እንተለዉ መድልኦም ነቲ ጥንሲ ከም ዝነኽኦ ይኣምኑን ይስምዖምን እዩ። ኮይኑ ግና እዚ ነገር እዚ ጌጋ እዩ፣ ካብ ሓቂ ዝረሓቐ ዝተጋገየ ኣረዳድኣ እዩ። ብተወሳኺ ድማ ጥንስቲ ናይ ጾታዊ ርክብ ድሌት ስምዒትን የብላን ዝብሉ ዝተጋገዩ ኣረዳድኣ ዘለዎም ሰባት ኣለዉ። ኮይኑ ግና ጥንስቲ ጾታዊ ርክብ ድሌት ኣለዋ። ናይ ጾታዊ ርክብ ድሌተን ብዝተፈላለዩ ነገራት ክውስኽን ክቕንስን ይኽእል እዩ። ነዞም ምኽንያታት መቃቂልና ክንሪኦም። እቲ ቀዳማይ ናይ ፈለማ 3 ኣዋርሕ ክንሪኢና። እቲ ካልኣይ ድማ ካብ 3 እስካብ 6 ወርሒ፣ ኣብ መወዳእታ ንሪኦ ድማ ካብ 6 እስካብ 9 ወርሒ ኢልና መቃቂልና ክንሪኦም ኢና። ኣብቶም ናይ መጀመርታ 3 ኣዋርሕ ሆርሞናት ስለ ዝውስኹን ቅርፂ ሰውነተን ጽቡቕ ስለ ዝኸውንን ናይ ጾታዊ ርክብ ድሌተን ክውስኽ ይኽእል እዩ። ኮይኑ ግና ዕውልውል ምባል፣ ተምላስ፣ ካልኦት ሕማማት እውን ክህልው ስለ ዝኽእሉ ናይ ጾታዊ ርክብ ድሌታ ክቕንስ እውን ይኽእል እዩ። ካብዚ ብተወሳኺ ናይ ጡብ ሕማምን ምድራቕን ከምኡ እውን ካልኦት ፍልይ ዝበሉ ምልክታት ስለ ዘጋጥማ ናይ ጾታዊ ርክብ ድሌታ ክቕንስ ይኽእል እዩ። ኣብቲ ካልኣይ ካብ 3 እስካብ 6 ወርሒ ኣብ ዘሎ ድማ ናይ ደማ በዝሒ ብ4% ስለ ዝውስኽን ልዑል መጠን ምዝውዋር ደም ስለ ዝህለዋን ናይ ጾታዊ ርክብ ድሌታ ፍልይ ብዝበለ መልክዑ ክውስኽ ይኽእል እዩ። ከምኡ እውን ኣብተን ናይ መጀመርታ 3 ኣዋርሕ ዘጋጥማ ዝነበረ ዕውልውል ምባል፣ ተምላስ ከምኡ እውን ካልኦት ሕማማት ስለ ዝቕንሰላ ሆርሞናታ እውን ስለ ዝውስኽ ናይ ጾታዊ ርክብ ስምዒታ ክውስኽ ይኽእል እዩ። ካብ 6 ወርሒ እስካብ 9 ወርሒ ኣብ ዘሎ ድማ እቲ ጥንሲ ስለ ዝውስኽን ጾታዊ ርክብ ምፍጻም ስለ ዘይምችውን ናይ ጾታዊ ርክብ ድሌታ ክቕንስ ይኽእል እዩ። ካብዚ ብተወሳኺ ድማ እቲ ጥንሲ ብሰላም ይውለድ ይኸውን፣ ድሕሪ ምውላደይከ ይጠቦለይ ይኸውን ዝብሉ ሓሳብን ጭንቀትን ከጋጥማ ስለ ዝኽእል ናይ ጾታዊ ርክብ ድሌታን ስምዒታን ክቕንስ ይኽእል እዩ። ናይ ጾታዊ ርክብ ድሌተን ዘውስኹን ዘቕንሱን ብዙሓት ምኽንያታት ኣለዉ። ጾታዊ ርክብ ምፍጻም ናይ ክልቴኹም ድሌት ኣገዳሲ እዩ። ኮይኑ ግና ኣብ እዋን ጥንሲ ናይታ ጥንስቲ ሰበይቲ ድሌት ተገዳሲ እዩ። ናተን ድሌት ከተቐድሙ ኣለኩም። ጥንስቲ ሰበይቲ ጾታዊ ርክብ ክትፍጽም ድሌት እስካብ ሃለዋ ግና ካብ ዝጠነሰትሉ መዓልቲ እስካብ ትወልደላ መዓልቲ ጾታዊ ርክብ ክትፍጽም ትኽእል እያ። ጾታዊ ርክብ ምፍጻማ ኣብቲ ጥንስን ኣብኣን ምንም ዓይነት ሳዕቤን የብሉን። ነዚ ምስ ረኣና ኣብ እዋን ጥንሲ ኮንዶም ምጥቃም ኣድላይ ድዩ ዝብል ሕቶ ክንምልስ። ምስ ተኣምንዮ ምስ በዓል ገዛኺ ወይ ድማ ምስ ኣፍቃሪኺ እንተዘይኮይኑ ብዘይ ኮንዶም ጾታዊ ርክብ ምፍጻም ንኤችኣይቪን ንኻልኦት ብጾታዊ ርክብ ዝመሓላለፉ ሕማማት ከቃልዐኪ ይኽእል እዩ። ኣብ እዋን ጥንሲ ብሴክሹዋል ትራንስሚትድ ዲዚዝ
ዝተተሓዘት ሰበይቲ ወይ ድማ ብጾታዊ ርክብ ዝመሓላለፉ ሕማማት ዝተተሓዘት ሰበይቲ ንባዕላ ናብ ሓደጋ ካብ ምእታዋ ብተወሳኺ ነቲ ጥንሲ እውን ናብ ሓደጋ ተእትዎ እያ። ጥንሲ ምንጻል እውን ከጋጥመክን ይኽእል እዩ። እቲ ዝውለድ ቆልዓ እውን ጎደሎ ኣካል ክኸውን ዝኽእለሉ ዕድል እውን ኣሎ። ስለዝኾነ ክትጥንቀቕ ኣለክን። ብዘይ ኮንዶም ጾታዊ ርክብ ትፍጽምሉ ተኣምንዮ በዓል ገዛኺ ወይ ድማ ኣፍቃርኺ ክኸውን ኣለዎ። እቲ ካሊእ ንሪኦ ሓሳብ ድማ ጾታዊ ርክብ ጥንሲ ምንጻል የምጽእ ዶ? እቲ ቆልዓኸ ኣብ ዘይግዚኡ ንኽውለድ እውን ይገብር ዶ ዝብል ሓሳብ ክንርኢ። ብተደጋጋሚ ብዝተገበሩ መጽናዕትታት ኣብ ጥንሲ ግዜ ጾታዊ ርክብ ምፍጻም ምንጻል ጥንሲ ወይ ድማ ኣብ ዘይመዓልቱ ምውላድ ኣየስዕብን። ስለዝኾነ ሓኪምኪ ጾታዊ ርክብ ንኸይትፍጽሚ እስካብ ዘይኣዘዘኪ ጾታዊ ርክብ ምፍጻም ጸገም የብሉን። ቀፂልና ንሪኦ ድማ ጥንሲ ናይ ሓዳርን ናይ ፍቕርን ምቅርራብ የቕንሶ ድዩ ዝብል ሓሳብ ክንርኢ። ኣብዝሓ ደቂ ተባዕትዮ በዓልቲ ቤቶም ክትጠልንስ እንተላ ምስኣ ጾታዊ ርክብ ምፍጻም ዘይኽእሉ ይመስሎም እዩ። ኮይኑ ግና እዚ ጌጋ እዩ። ጥንስቲ እውን ናይ ጾታዊ ርክብ ስምዒት ኣለዋ። ጾታዊ ርክብ እንተፈጸመት እውን እቲ ጥንሲ ይኹን ንሳ ኣይጉድኡን። ነዚ ከይፈለጥኩምን ብዝተፈላለዩ ምኽንያታት ካብ ጾታዊ ርክብ እንተሪሕኩም ድማ በዘን ቀፂለ ዝሕብረልኩም ሜላታት ምቅርራብኩም ከተጠናኽሩ ትኽእሉ ኢኹም። እቲ ቀዳማይ ግልፂ ዝኾነ ምይይጥ ክትገብሩ ኣለኩም። ንሳ ናይ ጾታዊ ርክብ ድሌታ እንተቐኒሱ ንበዓል ገዛኣ ግልፂ ኮይና ክትነግሮ ኣለዋ። ንሱ እውን ክርዳእ ኣለዎ። ንሱ ዘይፍጸም መሲልዎ እንተኮይኑ ድማ ካብዚ መደብ ትምህርቲ ወሲዱ ጾታዊ ርክብ ክፍጽም ኣለዎ። ኣብ እዋን ጥንሲ ኣፈላላይ ንኸይፍጠር በዘን ሜላታት ክትጥቀሙ ኣለኩም። ኣብ መወዳእታ ንሪኦ ጥንስቲ ጾታዊ ርክብ ክትፍጽም ዘይብላ መዓዝ እዩ ዝብል ሓሳብ ክንርኢ። ቀፂለ ዝሕብረልኩም ምኽንያታት እንተሃሊክን ምስ ሓኪም እኹል ምይይጥ ጌርክን ጾታዊ ርክብ እንተትፍጸማ ይምረጽ። ቀዳማይ ብብልዕትኽን ደም ዝፈሰክን እንተኮይኑ ጾታዊ ርክብ ድሕሪ ምፍጻምክን እውን ብተደጋጋሚ ደም ዝፈሰክን እንተኮይኑ ጾታዊ ርክብ እንተዘይትፍጸማ ይምረጽ። ሜይቢ ንኢንፌክሽን ከቃልዕክን ስለ ዝኽእል ግድን ናብ ጥዕና ጣብያ ከይድክን ክትምርመራን እኹል ዝኾነ ምኽሪ ወሲድክን ጾታዊ ርክብ እንተትፍጸማ ይምረጽ። ኣብ መበል ካልኣይ ንሪኦ ድማ በሪ ማህፀን ክኽፈት እንተኢሉን እንተጀሚሩን እዩ። ኣብዚ ግዜ ጾታዊ ርክብ ክትፍጽማ የብልክንን። በሪ ማህፀን ከም ዝተኸፈተን ከም ዘይተኸፈተን ከረጋግጽ ዘለዎ ሓኪምኪ ጥራሕ እዩ። እንተተኸፊቱ እቲ ጥንሲ ንዝተፈላለዩ ጸገማት ከቃልዖ ስለ ዝኽእል ኣብዚ ግዜ እውን ጾታዊ ርክብ ክትፍጽማ የብልክንን። ኣብ መበል ሳልሳይ ንሪኦ ድማ ቅድሚ ሕዚ ቅድሚ 9 ወርሒ ኣብ ዘይመዓልቱ ትወልዲ እንተነርኪ በዓል ሞያ ኣማኺርኪ ጾታዊ ርክብ እንተትፍጽሚ ዝበለጸ ይምረጽ። ነዚ ነገር እዚ እውን ክውስነልኪ ዘለዎ ሓኪምኪ ጥራሕ ክኸውን ኣለዎ። ኣብ መበል 4ይ ንሪኦ ድማ ቅድሚ ሕዚ ብተደጋጋሚ ምንጻል ጥንሲ ዘጋጥመኪ እንተነይሩ እዩ። ምንጻል ጥንሲ ዘጋጥመኪ እንተነይሩ እውን ምስ ሓኪም ተማሂርኪ ጾታዊ ርክብ እንተትፍጽሚ ዝበለጸ ይምረጽ። ካብ ጾታዊ ርክብ ምርሓቅ ከድልይክን ስለ ዝኽእል። ኣብ መወዳእታ ንሪኦ ድማ እቲ ጥንሲ ክልተን ካብ ክልተን ላዕልን ቆልዓ እንተኮይኑ ሜይቢ እቲ ቆልዓ እንዳደፍአ ብዝኸደ ቁፅሪ ጸገም ከምጽእ ስለ ዝኽእል ምስ ሓኪም ከተማኸራ ኣለክን። ኣብ ቀጻሊ ቪድዮ ጥንስቲ ጾታዊ ርክብ ብምፍጻማ ትረኽቦም ጥቕምታት ክንርኢና። ጥንስቲ እንታይ ዓይነት ናይ ጾታዊ ርክብ ናይ ፖዚሽን ዓይነት እንተትጥቀም ዝበለጸ ይምረጽ ዝብል እውን ሓሳብ ክንርኢና። እዞም ክልተ ሓሳባት ክስርሐልክን እንተደሊኽን ኣብ ኮሜንት ኦኬ ኢልክን ጸሓፋ። ነዚ ኢለ ናይ ሎማዓንቲ መደበይ በዚ ክዛዝም። ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓዝኩም ተስፋ ይገብር። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ሓንቲ ሻዕ ብምንካዕን ክተተባብዑናን ስድራ ክትኮኑናን ብኽብሪ ንሓትት። መደብና ናብ ብዙሓት በፂሑ ትምህርቲ ንክወስድሉ ላይክ ሼር ምግባርኩም ኣይትረስዑ። ሓሳብ ርእይተኹም ብኮሜንት ተብፅሑና። ብኻሊእ መደብ ብኻሊእ ሓሳብ እስካብ ንራኸብ ሰላምን ጥዕናን ንኹላትና ይቐኒየለይ።